سلام كم يتعكم كبرات عزبت عطاو زينا سبورت انه زينا زغرب لكم ميكال حرقو هاغراو فدريشن كعسو غري ايرترا كايدو صنحه ناي كعسو غري ناي دق انسيو ناي سلطنا بمزام 4 تقمتي 2019 ابدارش ناي فدريشن امريغو زي بناي فيفا انستراكتور زغونت ناميبياوتي جاكوليني تشيبانغا توهاب سلطنا ابيرترا وشت 12 عامتات ناي فالماي غيزي زكير زلو خوينو كابشيديشن زوباتات زمصو ካብ ክልቲ ጾታ ዝተዋጹ 30 ኣብ ስራሕ ምስልጣን ኩዕሶ እግሪ ደቂ ኣንስትዮ ክነጥፉ ጸንሑ ሰልጠንቲ ዝተዋሃበ ስልጠና ኩዕሶ እግሪ ዓለም በፂሕዎ ዘሎ ዋናው ደረጃ ክልሳ ሓሳባውን ግብራውን ትምህርትን ዘጠቓለለ ነይሩ ኣብ ዕለተ ምምራቕ እዞም ሰልጠንቲ ዝተረኸበ ፕሬዚደንት ኣግሮ ፌደሬሽን ኩዕሶ እግሪ ኤርትራ አቶ ኢሳያስ አብርሃም ንናይ ፊፋ ኢንስትራክተር ጃኩሊን ቺምፓንጋ ስለ ጻዕርታታ ብምስጋን ሰልጠንቲ ነቲ ዝረኸብዎ ስልጠና ነናብ ዞቦም ብምኻር ክሰርሕሉ ተላብዩ ነዚ ንምትግባርካ ኣግሮ ፌደሬሽን ብዘድሊ ዘበል ሓገዛት ክደጋገፍ ምዃኑ ቃልኣት እዩ ኢንስትራክተር ፊፋ ጃኩሊን ቺምፓንጋ ሰልጠንቲ ንዘራእዎ ተገዳስነትን ትጋትን ድሕሪ ምድና ሰልጠንቲ ንዝተዋህቦ ስልጠና ነቲ ኣብዛ ሃገር ዘሎ ዕቑር ፀጋ ናብ ተጨባጢ ሓይሊ ንምቕያር ክሰርሕሉ ሚዒዳም ኣደ መንበር ምክትታል ደቂ ኣንስትዮ ሃገራዊ ፌደሬሽን ኩዕሶ እግሪ ኤርትራ ሲስተር ኤልሳ ብርህቦ ገና ሃገራዊ ፌደሬሽን ኩዕሶ እግሪ ኤርትራ ምስ መሻርክቲ ኣካላት ፊፋን ካፍን ብምውሃድ ኩዕሶ እግሪ ደቂ ኣንስትዮ ኤርትራ ናብ ዝለዓለ ጡርዙ ንምብፃሕ ካብ ሕጂ ኣትሒዙ ኣብ ሓያል ፅምዶን ስራሕን ከም ዘሎ ብምጥቃስ ናይ ደቂ ኣንስትዮ ውድድራት ማዕረ ናይ ደቂ ተባዕትዮ ንምብፅሑ ዘይሕለል ፃዕሪ ክካየድ ምዃኑ ብምሕባር ሓበራዊ ፃዕሪ ከም ዘድሊ ኣብሪሃም ወኪል ተመረቕቲ ወገኑ ስለ ዝተዋህቦም ስልጠና ድሕሪ ምስጋን ናይ ደቂ ኣንስትዮ ፀዋታታት ኩዕሶ እግሪ ንክምዕብል ማዕረ ናይ ደቂ ተባዕትዮ ውድድራት እንተዝስራዕ ንዕቤት ናይቲ ዓውዲ ሓጋዚ ምኾነ ኢሉሎም ብፌደሬሽን ኩዕሶ መርበብ ዞባ ደቡብ ተወዲቡ ኣብ መንጎ ከተማታት ዞባ ደቡብ ብክልቲ ፆታ ውድድራት ይካየድ ኣሎ ኣብ ናይ ደቂ ኣንስትዮ ግጥማት ሰገነትን ዓዱ ኻላ 3-2 ዓዲ ቀይሕ ንማይ ምነ እምነ ሓይልን ጾሮና ብተመሳሳሊ ውፅኢት 3-0 ክረትዕን እንከለዋ ሰገነትን ዓዲ ቀይሕ 3-0 ጾሮና ንማይ ምነ 3-1 እምነ ሓይልን ዓዱ ኻላ 3-2 ሰገነትን ጾሮና 3-0 እምነ ሓይልን ንማይ ምነ ከምኡ ኻ ጾሮና ዓዱ ኻላ ብተመሳሳሊ ውፅኢት 3-0 ብዝኾነ ውፅኢት ተዓዊተን ኣለና ኣለዋ ኣብ መንጎ ደቂ ተባዕትዮ ኣብ ዝተኻየደ ፆታ ዓዱ ኻላ ዓዲ ቀይሕ 3-0 እምነ ሓይሊ ንማይ ምነ ሰገነትን ጾሮና 3-1 ብዝኾነ ውፅኢት ክረትዕን ከሎ ዓዲ ቀይሕ ንማይ ምነ 3-0 ዓዱ ኻላ ጾሮና 3-0 እምነ ሓይሊ ንጾሮና 3-2 ጾሮና ንማይ ምነ 3-2 ዓዱ ኻላ ንእምነ ሓይሊ 3-0 ሰገነትን ዓዲ ቀይሕ 3-1 ብዝኾነ ውፅኢት ተዓዊተን ኣለና ኣለዋ እዘን ከተማታት ኣብ ቀዳማይ ጉጅለ ዝተመደባ ኮይነን ካብዛ ምድብ ቀዳሚትን ካልኢትን ኮይነን ዝሓለፋ ምስቲ ካብ 21-27 ጥቅምቲ ኣብ ምድብ ክልተ ዝርከባ ከተማታት ክጻወታ ምዃነን ካብ ፌደሬሽን ኩዕሶ መርበብ ዞባ ደቡብ ዝተረኸበ ሓበሬታ የመልክት ካብ ዜና ስፖርት ናይቲ ዞባ ከይወፃና ኣብ ከተማ መንደፍራ ብምኽንያት ሓደ መስከረም ምጅማር ብረታዊ ቃልሲ ክካየድ ዝቐኒ ቅድም ብሽክለታ ዝሓለፈ ሰሙን ተዛዚሙ በዚ መሰረት ኣብ 4ይ ዲቪዥን ቀዳማይ ናውድ ፍረ ወንጌል ኮይኑ ክዕወት እንከሎ ካልኣይ ተኽለ ሃብተ ሳልሳይ ስምዖን ሽመንዲ ብምዃን ዝሰዓቦ ተቐዳደምቲ እዮም ካብ ሳልሳይ ዲቪዥን ካ ናትናኤል ዳንኤል ዓብደልዋሃብ ዑዘዲን ዳንኤል ሃይለ ብምዃን ዝተዓወቱ 3 ተቐዳደምቲ እዮም ደቂ ኣንስትዮ ኣብ ዘካየዶ ፆታ እውን ኣርሴማ ሃይለ ሚካኤል ሳሌም ጎይቶም ብምዃን ዝተዓወታ 2 ተቐዳደምቲ እየን ኣብ ናይ ካልኣይ ዲቪዥን ኣማን ርእሶም መለስ ቴድሮስ ድሌት ሓልፎም ካብ ቀዳማይ ክሳብ ሳልሳይ ደረጃታት ዝሓዙ ተቐዳደምቲ ክኾኑ ተቐዳደምቲ ቀዳማይ ዲቪዥን ኣብ ዘካየዶ ውድድር እውን ዘምስዕቡ ተቐዳደምቲ ዕዉታት ኮይኖም ኣለዉ ቀዳማይ ይስሐቅ ተኽለ ካልኣይ ናሆም ኪዳነ ሳልሳይ ዩኤል ኣስመሮም ብምዃን ድማ ተዓዊቶም ኣብ ናይ ልሙዳን ውድድር ካብ ደቂ ኣንስትዮ ተቐዳዳሚት ሞናሊዛ ራእያ ብዝኣክበቶ ነጥብታት ዕዉት ክትከውን ከላ ሱዛና ፍሳሐ ደሊና ግርማይንካ ዝተኸተላ ተቐዳደምቲ እየን ኣብ ናይ ደቂ ተባዕትዮ ቀዳማይ ሮቤል ሃብተ ማርያም ካልኣይ ሰሜር ብርሃኑ ሳልሳይ ንጉሰ ብርሃነ ብምዃን ንውድድሮም ፈጺሞም ዕዉታት ተቐዳደምቲ ዝተዳለሎም ሽልማት ካብ ኢድ ሓላፊ ኮሚሽን ስፖርት ዞባ ደቡብ መምህር ሃይለ ማርያም ገብረመድህን ካልኦትን ናይ ክብሪ ዕዱማት ተቐቢሎም እዚ ከምዚ ኢሉ እንከሎ ኣብ ከተማ መንደፍራ ብፌደሬሽን ኩዕሶ እግሪ ናይታ ከተማ ዝተወደበ ናይ ትሕቲ 15 ዓመት ናይ መምዘኒ ብቕዓት ፀወታታት ተኻይዱ ዕላማ ናይቲ ውድድርካ ተካቲ ተፃወቲ ንምርካብ ኮይኑ ዝተዓወታ ጋንታታት ክዶ ፈላሲን ከበራ 1-0 ሓብን ዓወት 2-1 መለይኒ ጨርሒ 2-0 ረቲዕነን ናይ ሻምፒዮን ፀወታታት ካብ ዝመፅእ 13 ጥቅምቲ ጀሚረን ከካይዳ ምዃነን ዝተረኸበ ሓበሬታ ይረድም ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍፀም ሰላም